ሰላይት ኣብ መቐለ ደራሲ ኢንጂነር ጸጋይ ተክለ ሚካኤል ገብረ ሕይወት ተረኽቲ ሓይላ ባሰፋው ፌበን ኮበል ኣስመራ 2023 መበል 19 ክፋል ስለዚ ናብ ቤት ጽሕፈት ድህንነት ተመሊስካ ማለት እዩ ኣይፋለይን ናብ ስለያ ካብ ዝምደብ ናብ ቤት ጽሕፈት ድህንነት ኣቲ ኣይፈልጥን ኩሉ ተልእኾ ብዝተመስጠረ መንገዲ ዝውሃበኒ ካብ ስማቸው ኣሰፋው እቶም ከምዚ ከማይውን ከምኡ እታት መርሓ ዝነበርካ ጉጅለ ስለያን ቅንጸላን ብዘይካን ወኪል ኤርትራ ምስላይ ካልእ ንጥፈታት ተካይድ ነይራ ዶ ኣብ መፋርቕ 2008 እታ ጉጅለ ካብ ኣብ ልዕሊ ቤት ጽሕፈት ወኪል ኤርትራ ዝካየድ ስለያዊ ንጥፈታት ናብ ምውዳብ ዜጋታት ኤርትራ ኣድሃበት እቶም ኤርትራውያን ካብ ወፃኢ ሃገር ብፍላይ ኤውሮጳ ናብ ኢትዮጵያ ዝመጹን ኣብ ኣዲስ ኣበባን መቐለን ዝቕመጡን ተረፍ መረፍ ተጋድሎ ሓርነት ኤርትራ እዮም ነይሮም መሰረት ሓበሬታ ቤት ጽሕፈት ድህንነት ገለ ካብዞም ሰባት ኣብ እዋን ኩናት ኢትዮ ኤርትራ ብፍላይ ኣብ እዋን ኩናት 30 መዓልቲ ማለት ካብ ግንቦት ክሻዕ ሰነ 2000 ዝተኻየደ ኩናት ምስ ሰራዊት ኢትዮጵያ ናብ ሰንዓፈ ተኾምብያ ሻምቡቆን ባሮንቱን ዝኣተውን መተካእታ መንግስቲ ኤርትራ ክኾኑ ዝተዓስቡን እዮም ነይሮም ብፍላይ መራሕቲ ደምሓኤ ኣብ ሰንዓፈን ካልእ ቦታታትን ሓያለ ግፍዕታት ኣብ ልዕሊ ህዝቢ እቲ ከባቢ ዝፈጸሙ እዮም ክበሃል ሰሚዐ ኣለኹ እቲ ዘገርም ደምሓኤ ሓደ ካብቶም ፍንጫላት ተሓኤ ኮይኑ ድሕሪ ናጽነት ኤርትራ መሪሕነት ሕወሓት ኣብ ውሽጢ መሬት ትግራይ ክዕስክር ዘፍቀደሉ እዩ ነቲ ካብ ደደቢት ሓንጊሩ ናብ ቤተ መንግስቲ ኣዲስ ኣበባ ዘእተዎ ህዝባዊ ግንባር ሓርነት ኤርትራ መፈራርሕን መባደልትን ክኾነ እዩ ሓሲቡ ነይሩ ንሕና ድማ በትሪ ዕቲርና ስረኸ ንዕጥቆ መምርሕ ተዋሂቡና ዕላማ ምውዳብ ኤርትራውያን ነቲ ብመንግስቲ ኣሜሪካ ኣብ ልዕሊ ኤርትራ ዝበጋገዝ ዝነበረ ውጥን እገዳ ንምርጓዱን ብተቃወምቲ መንግስቲ ኤርትራ ከም ዝተደገፈ ብሰላማዊ ሰልፊ ንምድርዑ ነበረ ነዞም ከም መሳርሒ ዝሓረናዮም ኤርትራውያን ዝውዕል ብርክት ዝበለ ባጀት ካብ ቤት ጽሕፈት ድህንነት ተሰላዓልና ቀዳማይ ዕላማ ዝገበርናዮ ድማ ዕደና ወርቂ ብሻይ ነይሩ ኤርትራ ቁጠባኣ ክርመስ ምእንታን ዕደና ወርቂ ብሻ ክሰናኸል ነይሩ ኣብዚ መዳይ ንሕና ንበይንና ኣይኮንና ንሰርሕ ነርና ስቴት ዲፓርትመንት ማለት ተሓጋጋዚት ጸሓፊት ጉዳያት ወፃኢ ሕቡራት መንግስታት ኣሜሪካ ኣብ ጉዳያት ቅርኒ ኣፍሪቃ ኣምነስቲ ኢንተርናሽናል ሂውማን ራይትስ ዎችን ብሓያል ንጥፈት ይዋስኡ ከም ዝነበሩ በዓላት ሓጋጋዚት ጸሓፊት ኣብ ጉዳያት ኣፍሪቃ ዝተኣመነትሉ ጉዳይ ይኹን እምበር ብመንገዲ ቤት ጽሕፈት ድህንነት እውን ይሕብረና ነይሩ እዩ እዚ ነቲ ኣብ ኒጀር ዝተኻየደ ዕልዋ መንግስቲ የዘኻኽረኒ ዕደና ዩራኒየም ንመመንጨዊ ኤሌክትሪካዊ ጸዓት ዝውዕል ኮይኑ ሓደ ካብቲ ንዓለምና ኣስጊእዋ ዘሎ ንመሳርሒ ኒኩለሳዊ ኣጽዋር ዝውዕል ባእታውን እዩ ነዚ ባህርያዊ ሃብቲ እዚ ንምብሓት ካብቲ ንባህርያዊ ሃብቲ ነዳዲ ንምብሓት ኣብ መንጎ ሓያላት ሃገራት ዝግበር ቁርቆስ ብዘይፍለ መንገዲ እዩ ውድድር ዝካየደሉ ውዕል ኩዕታ ማዕድን ዩራኒየም ኒጀር ንልዕሊ 40 ዓመት ብፈረንሳዊት ኩባንያ ተባሒቱ ድሕሪ ምጽናሕ ኣብ 2007 መንግስቲ ኒጀር ነቲ ውዕል ሰሪዙ ንቻይናዊት ኩባንያ ሃባ ኣብ መጀመርያ 2010 ድማ መራሒ መንግስቲ ኒጀር ፈረንሳ ብዝዓሰቦትን ወተሃደራት ተዓልዩ ተባሃለ ኤርትራ እውን መትከላዊ ኣካይዳ ብኣህጉራውያን ኩባንያታት ብሕማቕ ዓይኒ ካብ ዝጥመታ ሃገራት ሓንቲ ገይርዋ ከም ዘሎ ኣይጠራጠርኒ ንኣብነት ዕደና ወርቂ ብሻ ንምንታይ እቲ ዝገርም ሓደ ካብቲ መሪሕነት ሕወሓት ከገብርዎ ዘይክእሉን ዓርሰ ምትሓት ዝሕደረሎምን ጉዳይ እንትነብር ዓርሰ ተኣማንነትን መትከልን ጽንዓትን ህዝብን መንግስትን ኤርትራ እዩ ዝብል እምነት ኣለኒ ዕደና ወርቂ ብሻ ኣብ መንጎ መሪሕነት ሕወሓት ዓብይ መዛረበ ኣርእስቲ ነይሩ ኣብ እንወስዶ ዝነበርና ስልጠናውን ኤርትራ ባህርያዊ ሃብታ ኣሕሊፋ ኣይሃበትን
أمانم هاجرات أفريقيا زي تجبري أبتعدنا 400 بركتون بزي كانوا فولي كإلة وصعتنياتات قوصرو كل ما ياوي سرحات بدك هاجر زكاد أكبابياوي بكلا أقداماي درجة تسريع يسرحلو زي كم كالوت هاجرات بلشونا أبتقاو زي قرب نهاجرات أفريقيا أرأيا زخونا بروجكت مخوانو زمسكرو لك ناسو أبعدنا بشا جيلان نتالو إلكا مخصاص نتربط أمريكا المعراباويان هاجراتن كوربوريشناتن زمسكر خويني سمعني إذا حماق ناي صبوق أبنات الزبلو أبعدنا بوتاشون تدقيمو إرترا 500 بصحيت كهلوا مفرراما نمعراباويان بفلاينا أهجراويان كوبانياتاتن كوربوريشناتن كأسهانت زخل أمخوانو أي تراترني إرترا زوباك أرن أفريقيا حبراو عداقا كمسرتن لعلاونتو أبواقع عداقا كيئتوي تقلقالي بارياو هابتو كخوننيا تمعدن تقالسن زبل أمنت اللوني أبسوساتات أمونغو سلسة هاجرات كأرن أفريقيا تمسريتو زنبري نزع عداقا صبو أبنديو كينيا يوغاندان تنزانيان نزع لووت عداقا كهلوان بوليسي أرقيقن أوجا أمريكان معراباويانن بفلاي عباي بريطانيان أبتكبابي زنبرن ربحا كيسناخلن كبيد فرحاتون سلازي نمرحتي إذن سلسة هاجرات كألوات بقسا يوغاندا دما قداي كونت أبش حنجة عتميتن سبعان حدن قبل علي مراحي هاجري يوغاندا علوا من قصة تخيدي إذا أمين هدادا عب قرشا سلطان ديبه يوغاندا أبدي أزبالي حد كوينات كم تتسحل تقبري صعبين نايزي دما نسألو وط عداقا سلوس هاجرات رخمشي كم تزبالكو إرتراون أمونغو هاجرات كأرن أفريقيا مواهد بوليسن ممسرات نسأ عداقانيات غسغس قبراوي زخون قنا أبزي زوبازي سلام مزسفنن متأتتاو معراباوين هاجرات مزبقعن بلشونا تمحيقو مزق اللين مخانيات أمن كم رأياناتها نتين مكل خال مدربدانتن أنبتعن إيجاد تباهيلو زقوم متأخاب هاجرات كأرن أفريقيا نا بوليتيكاون قطواون متحببار زبل سفح زبل علاماتات نابزلو زواوي ودب داقم كمزو ودب زقبراتيا نزرعي حدب على سلطان إرترا أبكتش حشومونتن أبز قبروك على محتت بنصورون زي الشام منقدن إرترا ماكل سحبت بوليتيكا كأرن أفريقيا كبل قليصو وي زي مالت يحصرين واح هاجرات أفريقيا بفلاي كأرن أفريقيا نتي حرا مسمرن قطباوي حرنتن زبل سرت أمنات إرترا كنعمو مخوانن زطرات راي مسلنن إرترا زصنع أمنات سلازلوا بتي قبل علياز الشرب مسناخلات كاب حديث رأيا عند الحصتن مريحنة حوحات بحفشة إثيوبياويان لهيكان مالت إليت كاب دك أصم زبهر روم نجر انطلقا رأي إرترا كون نخي كوني سلازي مريحنة حوحات أمريكان معراباوين هاجراتنون أب إرترا علوا منقستي كشع مكيات زدنادن له مخنيات نسي زبل أمنات اللون رأي إرتراغن نإثيوبياون زرب حدا يكونن نمريحنة حوحاتن إثيوبياويان لهيك أنا يكونن بأنصار قادا سقات لهيك أنا إثيوبيا بحفشة بفلاي دماء مريحنة حوحات إرترا سلام رخيبا عقور بحريا وهابتا تطريما درماس قطبا انت مسرت زي دفر أقار سراويت حيل عيرن بحرن كتهانسيا زبدي بمسرت حبريتا ناي استفلالي وغنات إرترا ببحرياوي تسقاز تعدلت هاجريا ورقي نحاس زينك حسين بوتاش ندادي غاز ممسرحي كيمينتو ممسرحي فيترو حوصا أمني عسى وحوش كابتو بزوح كتقاسي قال الخلو قنا أفدق بحرن استراتيجياوي أكمامتان عرسو زخالي زي سنقاق بحرياو هابتايو كبهالي قال أزي خوينو كبك حدا كابتين وزحات بسدد بوتاش زفلت هاجرات أبسقات شميم وانزو لو قداي
ባህርያዊ ሃብቲ ፖታሽ ኤርትራ ኮይኑ ይስምዓኒ ሓንቲ ካብተን ሃገራት ሃገረ ካናዳ እያ ካናዳ ብሰደድ ፖታሽ ኣብ ዓለም ኣብ ቀዳማይ እንተይኮነ ኣብ ካልኣይ ደረጃ እትስራዕ ሃገር እያ ነዚ ባህርያዊ ሃብቲ እዚ ንምዕዳን ክሻዕ 3000 ሜትር ትሕቲ መሬት ኩዒታ ተውፅእ ይበሃል ካብ ቦታ ዕደና ልዕሊ 800 ኪሎ ሜትር ኣጓዓዒዛ ድማ ንሰደድ ትልእኽ በኣንጻሩ ኤርትራ ኣብ ዞባ ደቡባዊ ቀይሕ ባሕሪ ኣብ ሓደ ንእሽቶ ቃጽዖ ኣብ 16 ሜትር ዝዕምቆቱ 25 ሚእታዊ ትሕዝቶ ዘለዎ 1.25 ቢልዮን ሜትሪክ ቶን ዘይተጻረየ ሓመድ ፖታሽ ከም ዘሎ ይፍለጥ ክኢላታት ናይታ ነቲ ዳህሳስ ዘካየደት ኩባንያ ከም ዘረጋግጽዎ ኤርትራ ልዕሊ 270 ሚልዮን ሜትሪክ ቶን ዝተጻረየ ብሉጽ ፖታሽ ከተምርት ተኽእሎ ከም ዘሎ እዮም ዝገልጹ ንምዕዳን ዘድሊ ርእሰ ማል ገዚፍ ኣይኮነን ዘይከም ናይ ካናዳን ሩስያን ፖታሽ ኤርትራ ኣብ መምስርሑ ውሑድ ሰዓት እዩ ዝህልኽ ካብ ቦታ ዕደና ናብ ኣፍ ደገ ባሕሪ ዘለዎ ርሕቐት 70 ኪሎ ሜትር ይበጽሕ ንሱ ጥራይ እንተይኮነ ነተን ብብዝሒ ህዝቢ ኣብ ቀዳማይን ካልኣይን ደረጃ ዝስርዓ ቻይናን ህንድን ዝቐረበት እያ ብኡ መጠን ከዓ ወጻኢታት መጓዓዝያ ዝሓሰረ እዩ ስለዚ ሃገረ ካናዳ ከቢድ ስግኣት ክስምዓ ግድነት እዩ ርግኣት ኤርትራ ንረብሓኣ እንተይኮነ ትፈልጥ እያ ስለ ዝኾነ ድማ ብቤት ምኽሪ ባይቶ ጸጥታ ሕቡራት ሃገራት ኣብ ልዕሊ ኤርትራ ጸኒዑ ዝነበረ እገዳ ክለዓል ካብተን ዘይድግፋ ሃገራት እያ ኢልካ ክትሓስብ ክውነታዊ ጥራይ እንተይኮነስ ኣይትደልን እያ ነይራ ክበሃል ዝከኣል መስለኒ ሕሉፍ ሓሊፋውን ኣብ ሓርነታዊ ቃልሲ ዝተኸፍለ ሰብ ግብረ ሽበራዊው ብዝብል ጉቡይ ውሳኔ ሚኒስተር ጉዳያት ወጻኢ ሃገር ኤርትራ ናብ ሃገራ ከይኣቱ ከልኪላቶ ይበሃል እዩ እቲ ዘገርም ግና ነፍሲሄር ቀዳማይ ሚኒስተር ኢትዮጵያ ናብ ሃገራ ክኣቱ ፈቒዳ ድርብ ዕያር መሪሕነት ሕወሓት ድማ ነዚ መዝሚዙ ምስ ሃገረ ካናዳ ዱልዱል ዝምድና ፈጢሩ ነበረም ነዳዶውን ሓደ ካብቲ ምስ ጎረቤት ሃገር ስዑድ ዓረብ ንመጻኢ ክጎራፍጣ ዝኽእል ባህርያዊ ሃብቲ ከይኮነ ኣይክተርፍ ድዩ ዝብሉ ተንተንቲ ፖለቲካ ዞባ ከሊጅ ኣለዉ ኤርትራ ብኩባንያ ኣናዳርኮ ተሓጊዛ ኣብ ከባቢ 900 ሜትር ዝዕምቆቱ ነዳዲ ከም ዝረኸበትን ኣብ 1998 ብወግዒ ከም ዘምረቐትን ይንገር እቲ እዋንቲ ኩናት ኢትዮ ኤርትራ ዝተወላዓሉን እቲ ኩባንያ ኢትዮጵያ ብዘካየደቶ ተሃዲት ተዳሂሉ ወይስ ብጎጉይ ቅማረ ካብ ኤርትራ ብኢደዋኒኑ ዝወጸሉን እዩ ነይሩ ከምኡ ይኹን እምበር ኤርትራ ነቲ ባህርያዊ ሃብቲ ከተውፅእ ዝተሃወኸት ኣይትመስልን ብኽልተ ምኽንያታት ሓደ ምስ ኢትዮጵያ ዘጋጠመ ኩናት እንትኸውን እቲ ካልኣይን ቀንድን ግና ከምቲ ኣብ ዕደና ወርቂ ኣብ ነዳዲ እውን ዝኣክል ካፒታል ኣዋህሊላ ዝተወሰነ ብርኪ ክህልዋ ዝዓለመት ኮይኑ ይስማዕኒ እዚ እውን ካብቲ ብኣህግራውያን ኩባንያታት ብፍላይ ናይ ኣሜሪካ ብሓደ ወገን ብስዑድ ዓረብ ድማ በቲ ካልእ ከም ስግኣት ከጠምታ ዘሎ ተኽእሎ ኣቕሊልካ ዝርአ ይመስለኒ ምስቲ መራሒ ሃገር ኤርትራ ባህርያዊ ሃብቲ መርገም ክኸውን ይኽእል እዩ ዝበሎ እተን ብነዳዲ ዝተዓደላ ሃገራት ህዝበን ዝወርዶ ዘሎ መቕዘፍቲ ምዝንባልን ስደትን ርኢኻ ኤርትራ ብቐዳምነት ንቑሕ ሕብረተሰብ ብፍላይ መንእሰይ ሃኒፃ ባህርያዊ ሃብታ ባዕላ ከተውፅእን ጎይታ ቁጠባዊ ፖሊሲኣ ክትከውንን ትጋደል ዘላ ሃገር እያ ተባሂላ ክትግለጽውን ዝከኣል ይመስለኒ እምበኣርከስ መሪሕነት ሕወሓት ይኹን ልሂቃን ኢትዮጵያውያን ነዚ ናይ ጽቡቕ ሕማቕ ኣብነት ጉዕዞ እዚ ንምስንኻል እዮም ሰላም ከየበሉ ዝሓድሩ ዘለዉ ኣነን ብጾተይን ድማ ንዕደና ወርቂ ብሻ ንምስንኻል ኣብ ዕደና ብሻ ባርነት ይካየድ ኣሎ ብምባል ብኤርትራውያን ዝካየድ ሰላማዊ ሰልፊ ኣብ ምውዳብ ተዋፊርና እቲ ምንታይሲ ሃገራት ብተፈጥሮአን ኣዝየን ቀናት እየን ብፍላይ ከዓ ኢትዮጵያ ኣብ ልዕሊ ኤርትራ መበል 20 ክፋል ይቕጽል